ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎም ሓሙስ 17 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ ሃገራዊ ፌስቲቫል ቀሪቡ ዘሎ ስእላዊ ምርኢት ናይ ወለዶታት ታሪኽ ዝገልጽ ምዃኑ ተገሊጹ። ኣብ ንኡስ ዞባ ተሰነይ ንዳህሳስን መጽናዕትን ባህርያዊ ተጻባኢ ባልዕ ዝሕግዝ ዓውዲ ዘተ ተኻይዱ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ ጽጉማት ኣለይቲ ስድራ ብጥሪት ኣጣይሱ። ኣብ ዜናታት ወጻኢ፣ ኣብ ሊብያ ብመንጎ ክልተ ተቐናቐንቲ ዕጡቓት ጉጅለታት ብዝካየድ ዘሎ ዕጥቃዊ ግጭት ከቢድ ሰብኣዊ ክሳራታት ወሪዱ። ኣሜሪካ ኣብ ልዕሊ ሃገሩ ኣጽኒዓቶ ዘላ በይናዊ እገዳ ከተልዕሎ ህዝቢ ኣፍጋኒስታን ደጊሙ ጸዊዑ። ፖላንድ ኣብ ወተሃደራዊ ጽላት እትገብሮ ወፍሪ ከተዕብዮ ምዃና ኣፍሊጣ። ዝርዝር ዜና። ኣብ ሃገራዊ ፌስቲቫል ብምትሕብባር ሚኒስትሪ ዜናን ሚኒስትሪ ምክልኻልን ቀሪቡ ዘሎ ስእላዊ ምርኢት ንመደባት መኸተ፣ ልምዓት፣ ጥምረት ህዝብን ሰራዊትን፣ ብቐንዱ ድማ መኸተ ህዝቢ ኤርትራ ኣንጻር ባዕዳውያን ጸላእቲ ከም ዘንጸባርቕ ተገሊጹ። ጋዜጠኛ እልልታ ሃብተማርያም መልክዕ ጸብጻብ ንዘዳለወቶ ትሕዝቶ ዮናስ ኣብርሃም። ስነት ኮይኖም ከይለወጡ ጣዕሞም ሎሚ እምበር ደሚቑ እቲ ዕዙዝ ቀለሞም። ናጽነት ኮይኖም ከይለወጡ ጣዕሞም ሎሚ እምበር ደሚቑ እቲ ዕዙዝ ቀለሞም። ብምትሕብባር ሚኒስትሪ ዜናን ሚኒስትሪ ምክልኻልን ተዳልዩ ኣብ ሃገራዊ ፌስቲቫል ኤርትራ 2023 ቀሪቡ ዘሎ ስእላዊ ምርኢት ናይ ወለዶታት ታሪኽ ዝሰነደን ዝገልጽን ምዃኑ ተገሊጹ። ስእሊ ኣብ ምስግጋርን ምውራስን ባህላውን ታሪኻውን ውርሻ ዓቢ ተራ ዝጻወት ተነቢቡ ዘይውዳእ እዩ ዝበለ ኣባል ጎስጓስን ሓበሬታን ሚኒስትሪ ምክልኻል ኣቶ ኤርምያስ ስዩም፣ እቲ ተዳልዩ ዘሎ ምርኢት ኣብ ምስግጋር ታሪኽ ከም ንኡስ ኣካል ኮይኑ ከም ዘገልግል ጽኑዕ እምነቱ ገሊጹ። ኣቶ ኤርምያስ ወሲኹ፣ ሰኣላይ ማለት ናይ ገዛእ ርእሱ ድርሰት ብመልክዕ ስእሊ ዝጽሕፍ ስነ ጥበባዊ ስለ ዝኾነ፣ ኣብቲ ሞያ ዝነጥፉ መንእሰያት ብትግሃት ክሰርሕሉ ተላብዩ። ሓንቲ ፍሬም ንባዕላ ሓንቲ መጽሓፍ እያ። ኣብዚ ዳሊናያ ዘለና ነዚ ወለዶ ኸኣ 60 ፍሬም ጥራይ ዘይኮነ 60 መጽሓፍቲ፣ ሓንቲ መጽሓፍ ሓንቲ ኣንግል ኣልዒሉ 60 መጽሓፍቲ ዝስራሓሉ፣ ነዚ ወለዶታት እዚ ኸኣ ነዚ ሓድሽ ወለዶ ነቲ ዝነበረን ኩሉ እቲ ጽመት ከኣ ስጋብ ሕጂ ይኸይድ ከም ዘሎ ዘርኢ። ንኣብነት በዚ ዘሎ ብጸጋምና ዘሎ ስእሊ ተሪእኻዮ እቲ ናይ ቀደም ዝነበረ ወራራት እዩ። እቲ ዝነበረ ፍሽኽታ፣ እቲ ዝነበረ ቃልሲ ደሴም ኣብዞም ሓድሽ ወለዶ ከኣ ናብዚ መጽእ ኣሎ። እቲ ጀነሬሽን ከመይ ገይሩ ናብዚ ከባቢ ይመጽእ ኣሎ ንምባል ከም ጅማሮ ደኣ እምበር ገና ዘይወጽኣ ስእሊ ኣለና። ኣብ ሚኒስትሪ ዜና ሓላፊ ጨንፈር ስእሊ ኣቶ ትእዛዝ ኣብርሃ ብወገኑ፣ ትሕዝቶ ናይቲ ቀሪቡ ዘሎ ምርኢት ንመደባት መኸተ፣ ልምዓት፣ ጥምረት ህዝብን ሰራዊትን፣ ብቐንዱ ድማ ህዝቢ ኤርትራ ኣብ ምምካት ባዕዳውያን ጸላእቲ ከይተሓለለ ዘሕለፎን ዘሕልፎ ዘሎ ናይ ቃልሲ ጉዕዞ ከም ዘንጸባርቕ ገሊጹ። ሓደ ንምክልኻል ሃገር፣ ልምዓት፣ ጥምረት ህዝብን ሰራዊትን ነዚ ዘንጸባርቕ እታ ቴማ ኣብኡ እያ ዘላ። ብመሰረት ቅያ ስጡም መስርሕ ንእትብል ነዚኣ ንክንትግብር ኢልና ዝገበርናያ። ስለዚ እቲ መደብ ብከምዚ መንገዲ ተቐሪቡ ዘሎ። እዚ መደብ እዚ እንድሕር ርኢናዮ ከዓኒ ካብታ መጀመርያ ናይ ማሕላ ናይ ቀዳማይ ዙርያ ሃገራዊ ዘላ ክሳብ እቲ ልምዓታዊ መደባት ተጻብኦ ወያነ ስጋዕ ጅምር፣ ልምዓታዊ መደባት ድሕሪኡ ተጻብኦ ወያነ ምስ ጀመረ ኸዓ ካብ ቀዳማይ ወራር ክሳብ ሳልሳይ ወራር በዚ ሓደ ሸነኽ፣ በቲ ካልኣይ ሸነኽ ከዓኒ እቲ ደምሳሲ ኲናት ሕዚ ሕጂ ዝመጸ እዩ ተቐሪቡ። እዚ እቲ ዕላምኡ እንታይ እዩ? ከመይ ጌርካ ነቲ ዝመጽእ ወለዶ ተውርሶ? እዚኣ እያ። ስቕ ኢልካ ዘይኮነ መስዋእቲ ተኸፍሎ ስራሕ እዩ። ስለዚ መስዋእቲ ተኸፊሉ እዩ። ንዓኣቶም ከኣ ነዞም ሕጂ ዘለዉ ከዓኒ መስዋእቲ ከም ተኸፍሎ ንዓኣቶም ከዓኒ እናሰጋገርካ ብኡ መንገዲ ከዓኒ ኩሉ ግዜ ኣብ ናይ ምቅብባል ሕቶ እዩ። ኣቶ ትእዛዝ ወሲኹ፣ እዚ ስእልታት እዚ ከቢድ ዋጋ ህይወት ብዙሓት ዝተኸፍለሉ ስለ ዝኾነ፣ ተረካቢ ወለዶ ብዕምቀት ክግንዘቦ፣ ኣፍልጥኡ ዝያዳ ክዓቢ ድማ ታሪኽ ክብርብር ተማሕጺኑ። ነጋድያን ኣብ ዝሃብዎ ርእይቶ፣ ከምዚ ዓይነት ምርኢት ዘመሓላልፎ መልእኽቲ ቀሊል ስለ ዘይኮነ፣ ኣብ ከምዚ ወቕታዊ ኣጋጣሚታት ጥራይ ከይተሓጽረ፣ ኣብ ውሽጥን ወጻን ብዝሰፍሐን ብቐጻልን ክቐርብ ተላብዮም። ንሕና ሕጂ ንኣሽቱ ስለ ዘለና፣ ኩሉ ክንፈልጥ ስለ ዘይንክእል፣ ኣብዚ መጺና ንዑ መምሃሪ ኮነና፣ መዘከሪ ኮነና፣ ከመይ ከም ዝገበሩ፣ እንታይ ከም ዝገበሩ ድማ ንዕዘብ፣ ኩሉ ድማ ተማሂርና፣ ተመክሮ ድማ ወሲድና ኣለና። እዚ ኩሉ ተዳልዩ ዘሎስ ንዓናስ ብጣዕሚ ጽቡቕ እዩ። ከምዚ ከይረኣኻ እሞ ክትወርስ ኣይትኽእልን ኢኻ። ስለ ዝረኣየ እኮ እዩ ዝወርስ ዘሎ። ስለ ዝረኣየ፣ ስለ ዝሰምዐ እዩ ዝወርስ ዘሎ። ክወርስ ኣለዎ። ከምዚስ ክረአ ኣለዎ፣ ኩሉ ግዜ ከምዚ ክረአ ኣለዎ፣ ክውረስ ኣለዎ። እዞም ዘይፈልጡ፣ ዝፈልጥዎ እኮ፣ እቶም ደቅና እኮ ሕጂ እዮም ፈሊጦሞ። ንሕና ካብ ቅድም ንፈልጦ ነርና፣ ደቅና ግን ሕጂ እዮም ፈሊጦሞ። እቶም ዝመጹ ኸኣ ሕጂ ክፈልጥዎ ኣለዎም መሊሶም። ኩሉ ግዜስ ከምዚ ክረአ ኣለዎ። ዳዕሪ ክንደይ ኣብቲ ኲናት ኣትዮም ነዚ ክስእልዎ ከለዉ ከቢድ ዋጋ እዮም ከፊሎም፣ መስዋእቲ ከፊሎም እዮም። ብጣዕሚ፣ ብጣዕሚ ጽቡቕ፣ ጽቡቕ ስኢሎም። መሲጠ ነዚ ስእሊ እዚ ክርኢ ጸኒሐ፣ ንድሕሪት ይመልሰካ። ተዘክሮታት፣ ብፍላይ ከኣ እቲ ንዓና ንኤርትራውያን፣ ብፍላይ ከኣ ንህዝባዊ ግንባር ፍልይ ዘብሎ፣ ካብ ካልእ ክብገስ እንከሎ ኣትሒዙ፣ ዲኮመንት ገይሩ ንኹሉ ነገራት ስለ ዝኸይድ ዝነበረ፣ እቲ ናይ ቀደም ናይ ወለዶታት፣ ናይ ኣቦታትና፣ ናይ ኣያታትና፣ ናይ ኣሕዋትና ዝሓለፎ ቃልሲ ንኹሉ ዘርኢ፣ ክሳብ እዚ ሕጂ ዘለናዮ ግዜ ከኣ ስለ ዘርኢ፣ ብጣዕሚ ተሓጒሰ፣ ተመሲጠ። መቸም ርእየ ክጸግቦ ኣይከኣልኩን። ብፍላይ ከኣ ድሕሪ ኮሮና ንመጀመርያ ግዜ ይካየድ ስለ ዘሎ፣ እንቋዕ ኣብቃዓና እየ ዝብል ኣነ። እዚ ብምትሕብባር ሚኒስትሪ ዜናን ሚኒስትሪ ምክልኻልን ቀሪቡ ዘሎ ስእላዊ ምርኢት፣ ካብ 1979 ክሳብ 2023 ንዝነበረ መድረኻት ዝውክል ስእልታት የጠቓልል። ናጽነት ኮይኖም ከይለወጡ ጣዕሞ፣ ሎሚ እምበር ደሚቑ እቲ ዕዙዝ ቀለሞ። ናጽነት ኮይኖም ከይለወጡ ጣዕሞ፣ ሎሚ እምበር ደሚቑ እቲ ዕዙዝ ቀለሞ። ናብ ካልእ ዜና ምስ ንሰግር፣ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ካብ 12 ንኡስ ዞባታት ዝተዋጽኡ ሞያውያን ዝተሳትፎ ንዳህሳስን መጽናዕትን ባህርያዊ ተጻብኦ ገደቦ ኣንበጣ ገረብን ዝሕግዝ ዓውደ ዘተ ብ9 ነሓሰ ኣብ ተሰነይ ወዲቡ። ሓላፊ ኣሃዱ ጥዕና ቡቕሊ ኣቶ ነኣምን የዕብዮ፣ እቲ ዓውደ ዘተ ኣብተን ብብዝሒ ባልዓት ገደቦ ኣንበጣ ገረብን ዝተራእየለን ንኡስ ዞባታት ተሰነይ፣ ፎርቶ ሳዋን ሃይኮታን ዘተኮረ ምዃኑ፣ ኣብ ከባቢና ዝርከቡ ጽግዕተኛነት ባልዓት ኣብቲ ዝርከብሉ ከባቢታት ኬድካ ጠባያቶምን ዓይነቶምን ምጽናዕ፣ ከምኡ እውን ቅምሶ ብምውሳድ ናብ ሃገራዊ ላቦራቶሪ ምስዳድን ምርምር ምክያድን ኣገዳሲ ከም ዝኾነ ገሊጹ። ዕላማ እቲ ዓውደ ዘተ ነዞም ባልዓት ንምክልኻል ስነ ህይወታዊ ሜላታት ብምትእትታው ዝሓሸ ውጽኢት ንምርካብ ከም ዝኾነ እውን ኣብሪሁ። ውሁድ ሜላታት ምክልኻል ባልዓት፣ ምክትታል ጽሬት ግራውትን መሳርሒታት ሕርሻን፣ ምዝውታር ምቅያር ዘርእን ምጥቃም ተጻዋሪ ባህሪ ዘለዎም ኣዝርእትን ከም ዘጠቓልል ጠቒሱ ድማ፣ ምስ ሰብ ሞያ ሕርሻ ብምርድዳእ ዘላቒ ሜላ ምክልኻል ባልዓት ምምዕባል ኣገዳሲ ከም ዝኾነ ኣረዲኡ። ተሳተፍቲ ኣብ ዝሃብዎ ርእይቶ፣ ከምዚ ዓይነት ዓውደ ዘተ ኣብ ምሉእ ዞባ ምስ ዝተዋፈሩ ክኢላታት ምክልኻል ቡቕሊ ተራኺብካ ተመክሮ ንምልውዋጥ ባይታ ስለ ዝፈጥር፣ ቀጻልነት ክህልዎ ተማሕጺኖም። ኣንበጣ ገረብ ምስ ምጅማር ክራማት እንቃቑሖ ዝጸፊ ኮይኑ፣ ፍሉይ ባህሪኡ ብግዜ መዓልቲ ኣብ ላዕለዋይ ጨናፍር ኣግራብ ክውዕል ከሎ፣ ብግዜ ለይቲ ንጥፈታቱ ስለ ዘካይድ ንምቁጽጻሩ ካብቲ ኣሸጋሪ ዝገብሮ ከም ዝኾነ ክኢላታት ይሕብሩ። ወፍሪ ተምሃሮ ንልምዓት ኣብ 1994 ብስሩዕ ካብ ዝጅምር ኣብ 25 ዙርያታት ልዕሊ ፍርቂ ሚልዮን ተምሃሮ ካልኣይ ደረጃ ዝተሳትፎ ዕዉት ንጥፈታት ተሰላሲሉ ኣሎ። ሎሚ ዓመት ን39 መዓልታት ዝቐጸለ ወፍሪ ድማ ብ15 ነሓሰ ተዛዚሙ። ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለቶ ትሕዝቶ ፎርቱና ዓንዶም ከተቕርቦ እያ። ካብ 8 ሓምለ ኣብ መላእ ሃገር ክሰላሰል ዝጸንሐ ወፍሪ ተምሃሮ ንልምዓት ብ15 ነሓሰ ከም እተዛዘመ ኣብ ሚኒስትሪ ትምህርቲ ዳይረክተር ጨንፈር ወፍሪ ተምሃሮ ንልምዓት ኣቶ ፍትዊ ወልደጊዮርጊስ ሓቢሩ። ሎሚ ዓመት 27,000 ተምሃሮ ከምኡውን 1,060 ኣለይቲ መምሃራን፣ ሰብ ሞያ ጥዕናን ክኢላታት ሕርሻን ኣብ 45 ንኡስ ዞባታት ኣብ ዝተዘርግሓ ልዕሊ 70 ነቑጣታት ተዋፊሮም ብዝነኣድ ዲሲፕሊናዊ ዕማሞም ብዓወት ከም ዝዛዘሙ ኣቶ ፍትዊ ምስ ኤሪና ኣብ ዘካየዶ ቃለ መሕተት ኣነጺሩ። ካብ ወርሒ 7 ዕለት 8 ክሳብ 15 ወርሒ 8 ንኣስታት 39 መዓልቲ ክካየድ እዩ እቲ መደብ ተታሒዙ ነይሩ። እዚ መደብ እዚ ኣተኩርኡ ከምቲ ኩሉ ግዜ ንገብሮ ኣብ ምዕቃብ ሓመድን ማይን ምግራብን ቀዳምነት ዝሃበ እዩ። ኣብዚ ናይ ሎሚ ዓመት ኣብቲ መጀመርትኡ እውን ተገሊጹ እዩ። 27,000 ተምሃሮን 1,060 መምህራን፣ ኣወሃሃድቲ፣ መራሕቲ ስራሕ፣ ኣጋር ሓኻይም፣ ሓለፍቲ ነቑጣታት ዝርከብዎ ውዳበ እዩ ነይሩ። ብዝርግሐ ክንሪኦ ከለና ኣብ 45 ንኡሳን ዞባታትን ኣብ 120 ዓበይቲ ነቑጣታት፣ ንኣሽቱ ነቑጣታት ኣለዋ። እቲ ጥቕልል ኣቢልካ ክትሪኦ ከለኻ ግን ኣብ 120 ነቑጣታት ስራሕ ዝርግሐ ነይርዎ። በቲ ዝመደብናዮ መደብ ተጀሚሩ፣ በቲ ዝሓንጸጽናዮ ዕለት እውን ተወዲኡ ኣሎ። ብወገንና ነቲ ስራሕ ንምዕዛብ ኣብ ብዙሕ ቦታታት፣ ነቑጣታት ክንበጽሕ ፈቲና ኢና። ካብተን ዝበጻሕናየን ኣስታት 70 ዝኾና ነቑጣታት ስራሕ ድማ ተምሃሮ ኣብ ንጡፍ ስራሕ ብዲሲፕሊን ተማእኪሎም ንጡፍ ስራሕ ከካይዱን ዓቕሞም ከበርክቱን ተዓዚብና ኣለና። እቲ ወፍሪ በብዞብኡ ንዝተወጠነ መደባት ምዕቃብ ሓመድን ማይን ምግራብን ቀዳምነት ዝሃበ ኮይኑ፣ ኮስኳስ ኣግራብ፣ ጽሬት ከባቢ፣ ምሕጋዝ ጽጉማት ስድራ ቤታት፣ ምጽፋፍ ሰነዳት፣ ምጽጋን ሰደቓታትን ምርግጋጽ ድሕነት ጽርግያን ዘጠቓለለ እዩ ነይሩ። ዕቃብ ማይን ሓመድን ብመሰረቱ እቲ ከትርታት፣ ዛላታት ምስራሕ፣ ከትርታት ምስራሕ፣ ተሰሪሑ ዝነበረ ዝፈረሰ ምጽጋን፣ ምትካል ፈልሲ እንታይ ዝበሃሉ፣ እዚ ጎዳጉዲ ኩዒትካ ፈልሲ ገለ ምትካል፣ ኮስኳስ ምክያድ፣ ኣብዚ ከይተሓጽረ እውን ጽሬት ናይ ኣከባቢ፣ ጽሬት ክንብሎ ከለና ሰፊሕ ዝርግሐ ኣለዎ። ጽሬት ምስ ሽንቲ ቤት ዝተሓሓዝ እዩ፣ ምስ ጓሓፍ ዝተሓሓዝ እዩ፣ ምስ ጥዕና ዝተሓሓዝ እዩ። ኣብዚ ከዓ ከም ዝንቀሳቐሱ ተገይሩ። ካልእ እንታይ እዩ? ስድራ ቤት፣ ጽጉማት ስድራ ቤት ምሕጋዝ እውን ከም ኩሉ ሻዕ ከም መደብ ዝተሓዝ እዩ። ዝተጸገሙ ንቕድሜኻ ትሕግዝ ማለት እዩ። ካልእ ጎስጓስ ናይ ትራፊክ፣ ኣብ መስመር ናይ ትራፊክ ንጎስጓስ ማለት እዩ። ኣብቲ ጎስጓስ ከመይ ገይሩ ነቲ ኣዌርነስ ከም ዝዓቢ፣ ህዝቢ ነቲ ሓደጋታት ዝጎድለሉ መገዲ ንምግባር ከኣ ኣብ ጎኒ ፖሊስ ትራፊክ ጠጠው ኢሎም ን39 መዓልቲ ስልጠና ወሲዶም፣ እንደገና ስልጠና ተዋሂብዎም ሲ እንደገና ኣብ መስመር ኮይኖም፣ ኩሉ ሰብ ዝረኣየ ብምሉእ መዓልቲ ተተኺሎም ክውዕሉ ጎስጓስ ከካይዱ ቀንዮም ኣለዉ። እዚ እውን ክምስገን ዝግብኦ እዩ፣ ክሕይል ከኣ ግብኦ ማለት እዩ። ወፍሪ ተምሃሮ ንልምዓት ኣብ 1994 ካብ ዝጅምር፣ ኣብ 25 ዙርያታት ልዕሊ 537 ሽሕ ተምሃሮ ዝተሳተፍዎ ኣድማዒ ንጥፈታት ከም እተተግበረ ጸብጻብ ሚኒስትሪ ትምህርቲ የነጽር። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ ን10 ጽጉማት ኣለይቲ ስድራ ብጥሪት ኣጣይሱ። እተን ነፍሲ ወከፈን ብዋጋ 10,000 ናቕፋ ጤለ በጊዕ ዝተጣየሳ ደቂ ኣንስትዮ ብኣመሓደርቲ ከባቢ ዝተለለያ ነበርቲ ጋሕቴላይ፣ ሸባሕ፣ መትከል ኣቤት፣ ዓዲ ሹማን ደማስን ምዃነን ዝሓበረ ሓላፊ እቲ ቤት ጽሕፈት ኣቶ ኢብራሂም ዑመር፣ ኣብቲ ዝድለ ደረጃ ንኽበጽሓ ዕቱብ ምክትታል ከም ዝግበረለን ገሊጾም። እተን ሓገዝ ዝተገብረለን ኣለይቲ ስድራ ብጊዲኤን ብመንግስትን ኮምን ዝግበረለን ኩሉ መዳያዊ ደገፍ ተጠቒመን ናብረአን ከመሓይሻ ከም ዝጽዕራ ገሊጸን። እዚ ከምዚ ኢሉ እንከሎ፣ እቲ ቤት ጽሕፈት ን25 ምስ HIV ዝነብሩ ቆልዑ ነፍሲ ወከፎም 3,600 ናቕፋ ብድምር 90,000 ናቕፋ ገንዘባዊ ሓገዝ ከም ዝገበረ እቲ ሓበሬታ ብተወሳኺ ኣፍሊጡ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ከተማ ትሪፖሊ ሊብያ ካብ 14 ነሓሰ ጀሚሩ ኣብ መንጎ ክልተ ተቐናቐንቲ ዕጡቓት ጉጅለታት ዝካየድ ዘሎ ዕጥቃዊ ግጭት ከቢድ ሰብኣዊ ክሳራታት የውርድ ኣሎ። ብሰንኪ እቲ ግጭት ዛጊድ 55 ሰባት ከም ተቐትሉ ዝጠቐሱ ጸብጻባት፣ ሩስያ ዝርከብዎም ኣስታት 150 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። እቲ ግጭት ኣብዚ ዓመት እዚ ኣብ ከተማ ትሪፖሊን ከባቢኣን ካብ ዝተወልዐ ተመሳሳሊ ፍጻመታት እቲ ዝዓበየ ሰብኣዊ ክሳራ ዘውረደ ምዃኑ እዮም ጸብጻባት ዝጠቕሱ። ኣብ ሊብያ ብመንጎ ዕጡቓት ተቐናቐንቲ ጉጅለታት ብዝውላዕ ተደጋጋሚ ግጭታት ህይወት ብዙሓት ሰባት ከም ዝጠፍእ ይሕበር። እቲ ክስተት ሳዕቤን ናይቲ ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዘካየዶ ወተሃደራዊ ምትእትታው ዝተኸስተ ጸጥታውን ወተሃደራውን ቅልውላው ምዃኑ ተንተንቲ ይገልጹ። በዚ ንኣስታት 12 ዓመታት ዝቐጸለ ቅልውላው ኣማኢት ኣሽሓት ሰባት ከም ተቐትሉን ሚልዮናት ከም እተመዛበሉን ጸብጻባት ይጠቕሱ። ኣሜሪካ ብልዕሊ ሃገሩ ኣጽኒዓቶ ዘላ በይናዊ እገዳ ከተልዕሎ ህዝቢ ኣፍጋኒስታን ትማል 16 ነሓሰ ደጊሙ ጸዊዑ። ህዝቢ ኣፍጋኒስታን ነዚ ጻውዒት ዘቕርበ መበል ካልኣይ ዓመት ምውጻእ ሰራዊት ኣሜሪካ ካብ ሃገሩ ኣብ ዝጸንበለሉ ኣጋጣሚ እዩ። ኣሜሪካ ካብ ኣፍጋኒስታን ተሳዒራ እኳ ተወጸት፣ ኣህጉራዊ ሕጊ ብምጥሓስ ኣደስኪላቶ ዘላ ኣስታት 9 ቢልዮን ዶላር ገንዘብ ኣብ ዳግመ ህንጻ እታ ሃገር ብድሆ ፈጢሩ ከም ዘሎ ተገሊጹ። ኣስታት ፍርቂ ካብ ህዝቢ ኣፍጋኒስታን ሓደጋ ጥሜት ኣንጸላልይዎ እናሃለወ፣ ኣሜሪካ ነቲ ገንዘብ ክትለቆ ዘይምኻላ ካብ ሓያሎ ወገናት ተቓውሞ ክገጥማ ጸኒሑ እዩ። እዚ ከምዚ ኢሉ እንከሎ፣ ንኣፍጋኒስታን ንምድጋፍ ካብ ዝተኣትወ ኣህጉራዊ መብጽዓታት እቲ 95 ሚእታዊት ከም ዘይተተግበረ ጸብጻባት የነጽሩ። ኣሜሪካ ኣብ 2000፣ ይቕሬታ፣ ኣሜሪካ ካብ 2001 ክሳብ መፋርቕ 2021 ኣብ ኣፍጋኒስታን ዘካየደቶ ወተሃደራዊ ወፍሪ ኪንዮ ሰብኣዊ ክሳራታቱ ኣብ ቁጠባ እታ ኤስያዊት ሃገር ብቐሊሉ ክሓዊ ዘይክእል በሰላ ከም ዝገደፈ ናይ ቀረባ ተዓዘብቲ ይጠቕሱ። ጸጥታዊ ኩነታት ምብራቕ ኤውሮጳ እናኸረረ ኣብ ዝመጸሉ ዘሎ እዋን፣ ፖላንድ ኣብ ወተሃደራዊ ጽላት እትገብሮ ወፍሪ ከተዕብዮ ምዃና ኣፍሊጣ። እታ ሃገር ነዚ ዝሓበረት ትማል 16 ነሓሰ ኣብ ዘካየደቶን ካልኦት ኣባላት ኪዳን ሰሜን ኣትላንቲክ ኔቶ ዝተሳተፎን ገዚፍ ወተሃደራዊ ምርኢት እዩ። ኣብዚ ዓመት እዚ ጽላት ምክልኻል ንምድልዳል 34 ቢልዮን ዶላር ሰሊዓ ዘላ ፖላንድ፣ ድሮ ዝተራቐቐ ኣጽዋርን ነፈርቲ ኲናትን ትሽምት ከም ዘላ ይፍለጥ። ንዩክሬን ገዚፍ ወተሃደራዊ ደገፍ ካብ ዝገብራ ኣባላት ኔቶ ዝኾነት ፖላንድ፣ ምስ ቤላሩስ ኣብ ዘዳውባ ከባቢታት ጽዑቕ ወተሃደራዊ ምንቅስቓሳት ተካይድ ከም ዘላ ይሕበር። እታ ሃገር ኣብቲ ከባቢ ንዝጸንሐ ቁጽሪ ሰራዊታ ኣብዚ ዓመት እዚ ክብ ከም ዘበለቶ፣ ብሰንኩ ድማ ምስ ቤላሩስን ሩስያን ዝጸንሓ ምትፍናን መሊሱ ከም ዝኸረረ ናይ ቀረባ ተዓዘብቲ ይገልጹ። ብዘይካዚ ኔቶ ናብ ፖላንድ ዝልእኾ ሰራዊትን ኣጽዋርን ኣብ ዝሓለፈ ቀረባ ኣዋርሕ ከም ዝወሰኸ ጸብጻባት የረድኡ። ብመሰረት ሓበሬታ ሚኒስትሪ ምክልኻል ሩስያ፣ ምስ ሃገሩ ኣብ ዘዳውብ ከባቢታት ምብራቕ ኤውሮጳ ዝተዋፈረ ቁጽሪ ሰራዊት ኔቶ ብዕጽፍታት ዛይዱ ከም ዘሎ ተፈሊጡ። እቲ ወተሃደራዊ ምንቅስቓሳት ሩስያ ልኡላውነታ ንምውሓስ ወተሃደራዊ ዓቕማን ምድላዋታን ከተደንፍዕ ዘገድድ ምዃኑ እቲ ሚኒስትሪ ገሊጹ። ኔቶ ንጂኦግራፊያዊ ምስፍሕፋሕ ኣጀንድኡን ቀንዲ ጠንቂ ናይቲ ኣብ ዞባ ምብራቕ ኤውሮጳ ዝኽሰት ዘሎ ጸጥታውን ወተሃደራውን ቅልውላዋት ይኸውን ከም ዘሎ ናይ ቀረባ ተዓዘብቲ ክሕብሩ ጸኒሖም እዮም። ኣብ ኒጀር ቀዳማይ ሚኒስተር ኮይኑ ከገልግል ብመራሕቲ ናይቲ ዕልዋ ዝፈጸመ ወተሃደራዊ ጉጅለ ዝተመዘዘ ዓሊ ማህማን ዘይን ብ15 ነሓሰ ኣብ ከተማ ኢንጀሚና ምስ ፕረዚደንት መሃመድ ኢድሪስ ደቢ ከም ተራኸበ ተቓሊሑ። እቲ ቀዳማይ ሚኒስተር ኣብዚ መልእኽቲ ኣቦ ወንበር ናይቲ ዕልዋ ዝፈጸመ ወተሃደራዊ ጉጅለ ናብ ፕረዚደንት ደቢ ኣብ ዘብጽሓሉ ብዛዕባ ርግኣት ኒጀርን ዞባዊ ጸጥታን ከም ተዘራረቡ እዩ ተሓቢሩ። ቀዳማይ ሚኒስተር ዓሊ ማህማን ዘይን ድሕርቲ ርክብ ኣብ ዝሃቦ መግለጺ፣ ኒጀር ኣብ ናይ ምስግጋር መስርሕ ከም ዘላ ብምጥቃስ፣ ንሰናይ ጉርብትናን ሕውነትን ዝጽውዕ መልእኽቲ ህዝብን መንግስትን ኒጀር ናብ ፕረዚደንት ጫድ ከም ዘብጽሐ ኣፍሊጡ። ቀዳማይ ሚኒስተር ዘይን ነዚ ዑደት ዘካይድ ዘሎ፣ ላዕለዎት ኣዘዝቲ ሰራዊት ኣባል ሃገራት ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ኒጀር ብዛዕባ ዝውሰድ ውሳነ ንምዝታይ ሎምን ጽባሕን ኣብ ኣክራ ጋና ኣኼባ ከም ዘካይዱ ኣብ ዝቃልሓሉ ዘሎ እዩ። እዚ ከምዚ ኢሉ እንከሎ፣ ዛጊድ መንነቶም ዘይተነጸረ ዕጡቓት ምስ ማሊ ኣብ ዘዳውብ ከባቢታት ኒጀር ብዝፈጸምዎ ሽበራዊ መጥቃዕቲ ብውሕዱ 15፣ ይቕሬታ፣ 17 ወተሃደራት ከም ተቐትሉ ሚኒስትሪ ምክልኻል ኒጀር ኣፍሊጡ። በቲ ተፈንጃሪ ኣብ ጽርግያ ብምጽዋድ ዝተኻየደ መጥቃዕቲ 20 ወተሃደራት ከም ዝቖሰሉ እውን ተሓቢሩ። ቻይናን ህንድን ናይ ዘከራኽረን ዶባት ሰላምን ርግኣትን ንምርግጋጽ ብሓባር ክሰርሓ ከም ተሰማምዓ ተቓሊሑ። ክልቲኤን ሃገራት ኣብ ስምምዕ እዚ ዝበጽሓ ብ14ን 15 ነሓሰ ኣብ ዝተኻየደ መበል 19 ናይ ላዕለዎት ኣዘዝቲ ሰራዊት ርክብ ምዃኑ ተሓቢሩ። ሚኒስትሪታት ምክልኻል ክልቲኤን ሃገራት ኣብ ዘውጽኦ መግለጺታት፣ ኣብቲ ርክብ ምስ ዘሰሓሕበን ዶባት ዝተኣሳሰሩ ጉዳያት ንምፍታሕ እወንታውን ሃናጽን ውጽኢት ከም እተረኽቦ ብምጥቃስ፣ ተወሳኺ ርክብ ብምክያድ ንምድርዑ ኣብ ምርድዳእ ከም ተበጽሐ ገሊጾም። ቻይናን ህንድን ልዕሊ 3500 ኪሎ ሜተር ዝንውሓቱ ብግቡእ ዘይተሓንጸጸ ኣከራኻሪ ዶብ ከም ዘለወን እዩ ዝግለጽ። ክልቲኤን ሃገራት ብጉዳይ እጀታ ዶብ ኣብ 1967 ኲናት ከም ዝገጠማ፣ ዛጊድ ድማ ብዘይካ ዝኾነ ስምምዕ ምቁራጽ ተጻብኦታት ዝበጽሖ ስምምዕ ስለ ዘየለ፣ እቲ ጉዳይ ገና የተፈናንነን ከም ዘሎ ይፍለጥ። ብ18 ሓምለ ናብ ሰሜን ኮርያ ኢዱ ዝሃበ ወተሃደር ኣሜሪካ ነቲ ስጉምቲ ክወስድ ዘገደዶ ሰራዊት ኣሜሪካ ዝኽተሎ ዓሌታዊ ኣድልዎን ኢሰብኣዊ ምሕደራን ምዃኑ ከም ዝገለጸ መንግስቲ ሰሜን ኮርያ ትማል 16 ነሓሰ ኣብ ዘውጽኦ መግለጺ ኣፍሊጡ። እቲ ትራቪስ ኪንግ ዝተባህለ ተራ ኣባል ሰራዊት ኣሜሪካ ብዘይሕጋዊ ኣገባብ ናብ ሰሜን ኮርያ ከም ዝኣተወ ዝጠቐሰት ወግዓዊት መደበር ቴሌቪዥን ሰሜን ኮርያ፣ ኣብ ሰሜን ኮርያ ወይ ሳልሰይቲ ሃገር ዕቑባ ክወሃቦ ምሕታቱ ሓቢራ። ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዘውጽኦ መግለጺ፣ እቲ ኣብ 2021 ኣብ ሰራዊት ኣሜሪካ ዝተጸንበረ ኣባል ኣብ ኣሃዱታት ስለያ ተመዲቡ ይነጥፍ ምንባሩ፣ እቲ ስጉምቲ ዝወሰደሉ ምኽንያት ድማ ካብ ዝፈጸሞ ገበን ንምኽዋል ከም ዝኾነ እዩ ዝኸስስ ዘሎ። ባይቶ ጸጥታ ሕቡራት ሃገራት ንጉዳይ ምኽባር ሰብኣዊ መሰላት ሰሜን ኮርያ ኣመልኪቱ ሎሚ 17 ነሓሰ ኣኼባ ንምክያድ ቆጸራ ሒዙ ከም ዘሎ ዝፍለጥ ኮይኑ፣ ሰሜን ኮርያ ነቲ ኣኼባ ኣመልኪታ ኣብ ዝሃበቶ መግለጺ፣ ኣሜሪካ ብዓሌታዊ ኣድልዎን ልሕሉሕ ሕጋጋት ዋንነት ውልቃዊ ብረትን ከቢድ ግህሰት ሰብኣዊ መሰላት ዝፍጸመላ ሃገር ክነሳ ንኻልኦት ሃገራት ክትከስስ ምርኣይ ግርምቢጥ ከም ዝኾና ነጺራ። በዚ ድማ ጉዳይ ናይዚ ናብ ሰሜን ኮርያ ዝሰገረ ኣባል ሰራዊት ኣሜሪካ ዝሰፍሐ ሸፈነ ማዕከናት ዜና ረኺቡ ኣሎ። ንኢንዱስትሪ ሮቦት ዝምልከት ዓለማዊ ዋዕላ ትማል 16 ነሓሰ ኣብ ህዝባዊት ሪፓብሊክ ቻይና ተኸፊቱ። ኣብዚ ክሳብ 22 ነሓሰ ኣብ ከተማ ቤጂንግ ዝቃናዕ ኣህጉራዊ ዋዕላ ኣብቲ ጽላት ዘተኮረ ሓያሎ ናይ ምትሕግጋዝ ስምምዓት ክኽተም ትጽቢት ይግበር። ጎኒ ጎኒ እዚ ዋዕላ ፍርያት ሮቦት ዘንጸባርቕ ኤክስፖ ይካየድ ከም ዘሎ ክፍለጥ ተኻኢሉ ኣሎ። ህዝባዊት ሪፓብሊክ ቻይና ኣብቲ ኢንዱስትሪ ብተዛማዲ ጽቡቕ ገስጋስ ካብ ዘመዝግባ ዘለዋ ሃገራት ምዃና ጸብጻባት የረድኡ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ኣብ ሃገራዊ ፌስቲቫል ቀሪቡ ዘሎ ስእላዊ ምርኢት ናይ ወለዶታት ታሪኽ ዝገልጽ ምዃኑ ተገሊጹ። ኣብ ንኡስ ዞባ ተሰነይ ንዳህሳስን መጽናዕትን ባህርያዊ ተጻባኢ ባልዕ ዝሕግዝ ዓውዲ ዘተ ተኻይዱ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ ጽጉማት ኣለይቲ ስድራ ብጥሪት ኣጣይሱ። ኣብ ዜናታት ወጻኢ፣ ኣብ ሊብያ ኣብ መንጎ ክልተ ተቐናቐንቲ ዕጡቓት ጉጅለታት ብዝካየድ ዘሎ ዕጥቃዊ ግጭት ከቢድ ሰብኣዊ ክሳራታት ወሪዱ። ኣሜሪካ ኣብ ልዕሊ ሃገሩ ኣጽኒዓቶ ዘላ በይናዊ እገዳ ከተልዕሎ ህዝቢ ኣፍጋኒስታን ደጊሙ ጸዊዑ። ፖላንድ ኣብ ወተሃደራዊ ጽላት ትገብሮ ወፍሪ ከተዕብዮ ምዃና ኣፍሊጣ። ዝኸበርኩም ተዓዘብቲ፣ ንሎሚ ዝተዳለወ ዜናዊ መሰናዶ ኣብዚ ፍጸም። ስለምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ዘዳለዎ ዕለታዊ ዜና ስፖርት ስዒቡ ወገነ ግን ሰላም።